ملحق ملحق از مدب زی وتر قدم به ممری سیف ورک نات دالوه زقر مدبیو من آسی حوی حنت خلیتی بونی امان ایل کل ای بحال بشحن تشعت ميتن سبعا شمنتن نابكة ماسمرا توليدو ودع عصر تربعة عامت مسكونة دحر محرار ايرتران ايتوبيان كام مقزاة اسرع الدر ناب عدو تقراي كتما مغالة مصدرا بيتو قعيزو امانيال ازيو تحوت ننقرات ببوزح ما ازن زستو عليو مسامانيال افيسبوكي ليلانا حاح عليفنا خاا نعللينا ኣብዚ ቀረባ እዋን ግን ጋውን ገይሩ ካብ ሓደ ዩኒቨርሲቲ ከም ዝተመረቐ ምስ ረኣኽዎ ኣብቲ ብቋንቋ እንግሊዝኛ ጸሓፎ ንሓዊ ኸመስግኖ ስለ ዝተዓዘብኩ እንታይ ፍሉይ ነገር ኣሎ ድዩ ብምባል ኣብ መሰንጀር ሕሾ ክበልክዎ ኣዝዩ ምሃሩ ኮይኑ ዝረኸብክዎ ዛንታ ምስዕለለኒ ድማ ናብ ተኸታተልቲ መልሕቕ ከብሎ መሪጸ ኣማኒኤል ድሕር ናይ ካልኣይ ደረጃ ትምህርቲ ምዝዛሙ ሙያ መምህርና ካብ ኮሌጅ ኮተቤ ኣዲስ ኣበባ ብዲፕሎማ ናይ ቋንቋ እንግሊዝኛ መምህር ኮይኑ እዩ ተመሪቑ ድሒሩ ክረምታዊ ትምህርቲ ብምጅማር ብሙያ መምህርና ብቐዳማይ ዲግሪ ተመረቐ ብድምር ከዓ ኣብ ዝተፈላለየ ኣብያተ ትምህርትን ኣብ ዝተፈላለየ ደረጃታትን ን20 ዓመታት ከም መምህር ቋንቋ እንግሊዝኛ ኮይኑ ገልጊሉ ኣብዚ ቀረባ ዓመታት ምስ ኩነታት ጥዕኑ እሳነ ሞያ ክቕይር ብምውሳኑ ድማ ነቲ ዝፈትዎ ናይ ቋንቋ እንግሊዝኛ መምህርና ብምግዳፍ ናይ ማርኬቲን ማነጅመንት ትምህርቲ ብምምሃር ናብ ካልእ ዓውደ ስራሕ ቀይሩ ሕማም ኣማኒኤል እንታይ እዩ ኣማኒኤል እንታይ ዓይነት ብድሆታት የሕሊፉ ብኸመይ ከሰጊርዎ ኣብ ልካቲት 2011 ኣብ መቐለና ነበረ ከሎ ናይ ጥዕና ጸገም ስለ ዘጋጠሞ ናብ ሕክምና ኣብ ዘምርሓሉ እዋን ኮላሊቱ ግቡእ ስርሐን ይዓማ ኸም ዘየለዋ ተሓበረ ኣብቲ እዋን እቲ ድማ ብጻዕሪ ስድራ ቤቱን ፈተውትን ብዙሓት ሰባት ብዝገበሩሉ ምትሕግጋዝ ፈለማ ካብ ከተማ መቐለ ናብ ኣዲስ ኣበባ ግዓዘ ኣብ ኣዲስ ኣበባ ናይ ዳያላይስስ ሕክምና እናገበረ ክሳብ መወዳእታ ወርሒ ነሓሰ 2011 ጸንሐ ዳያላይሲስ ብዙሕ ወጻኢታት ዘለዎን ነባሪ ፍታሕ ብዘይ ምንባሩ ዝገበረ ገይሩ ናብ ዝለዓለ ሕክምና ክኸይድ ካብዝን ካብትን ሓገዝ ኣኻኺቡ ኣብቲ እዋንቲ ዝሓሸ ሕክምና ኣሎ ናብ ዝተባህለ ሃገረ ህንዲ ኸደ ኣብዚ ግዜ እዚ ክረምቲ ናብ ሃገረ ህንዲ ዘምርሐ ኤማ ኣብኡ ን4 ዋርሕ ጸንሐ ሓካየም ብዝሃብዎ ሓበሬታ ክልተ ኮላሊቱ ኣገልግሎት ይህባ ኸም ዘየለዋን መተካእታ ሓንቲ ኩሉት ዝህቦ ከናድ ሓብርዎ ኣብዚ ወጣሪ እዋን ከዓ ኣማኒኤል መተካእታ ኩሉት ዝህብ ፍቓደኛ ኣባል ስድራ ተደልየ ብዘይወዓል ሕደር ምን ኣስሓዊ ሳምሶን ካልኣዩ ሓንቲ ኩሉት ክህቦ ፍቓደኛ ኾነ ሓካይም ነቲ መስርሕ ብዓወት ስለ ዘሰላሰልዎ ካብ ጥቅምቲ 2012 ጀሚሮም ክልተ ኣሕዋት ሳምሶንን ኣማኒኤልን ሓሓንቲ ኩሊት ሒዞም ብሰላም ይነብሩ ኣለዉ እንሆ ኸዓ ኣብ ትሕቲ ፍቓድ እግዚኣብሔር ኣብ ዝመጽእ ዘሎ ጥቅምቲ 2024 12 ዓመቶም ክመልኡ ብሓንቲ ኩሊት ምንባር ይከኣል ድዩ ክብል ንመምህር ኣማኒኤል ተወኪሰ የ ነይረ እወ ይከኣል እዩ ብተፈጥሮ መብዛሕትኡ ሰብ ክልተ ኮላሊት እዩ ዘለዎ ሓንቲ ወይ ሰለስተ ድማ ዘለዎም ኣለዉ ዝያዳ ሰብ ሙያ ጥዕና ደኣ ኣብዚ ጉዳይ መብርህ ክህቡ ይሓይሽ እኳ እንተኾነ ክንበር ከም ዝኽእል ግን ኣነ ምስክሬ ኣለኹ በለኒ ድሕሪ ናይ ኩሊት ሕክምና ምዝዛሙ መምህር ኣማኒኤል ምስ ሰናይት ገብረ ማርያም ሓዳር ገይሩ ቈልዑ ኸፍርዩ ተዓዲሎም እዮም ንዝነበረኒ ናይ ጥዕና ጸገም ከም ጸገም ከም ይረኣየት ሕልፊ ኾይና ምሉእ ህይወታ ዘወፈየትለይ በዓልቲ ቤተይ ሰናይት ዘይኮነት ዝያዳይ ኢለየ ጽውዓ ዝበለ መምህር ኣማኒኤል ንኣበርክቶ በዓልቲ ቤቱ ዝገልጽ ቃላት ከም ዘይብሉ የዘንቱ ኣብ ሓዳሩ ኣዝዩ ሕጉስ ምዃኑን ኣብ ህይወቱ ቐሲኑ ኽነብር ናተ ኣበርክቶ ልዑል ምዃኑ ድማ ይገልጽ ካብ መምህር ኣማኒኤል ወትሩ ተስፋ ይንበብ እዩ
ካበይ ዝመንጮ ኾን ይኸውን መምህር ኣማንኤል መልስ ኣለዎ። ብድሆታት ምስ ኣጋጠመካ ክትቅበሎ ኣለካ። ኩሉ እቲ ብዓቕምኻ ክትሰርሖ ትኽእል ድማ ምስራሕ። ኣብ ትሕቲ ፍቓድ እግዚኣብሔር ዘይከኣል ከም ዘየሎ ካብቶም ወትሩ ዘንብቦም መጻሕፍቲ ክግንዘብ ክኢለ እየ። መጽሓፍ ምንባብ ንሰብ ይልውጦ እዩ። ብዓብዪ ድማ ሕማምካ ብግቡእ ትርዳኣልካ በዓልቲ ቤትካ፣ ቃንዛኻ ዘቐንዝዎም ኣባላት ስድራ ቤት፣ ኣብ እዋን ሽግርካ ዝጓየ ሕብረተሰብ ሒዝካ ከቢድን ኩርኳሕን ተሓሊፉ እዩ ብምበኣል ብሕማም ኩሊት ንዝሓመሙ ሰባት ኣብ ምሕጋዝ ሕብረተሰብ ወትሩ ስታፊኡ ክዕዝዝ የዘኻኽር። ኣብ ውሽጢ እዚ ናይ ብዙሓት ዓመታት ምፍላጠይ ንሓንቲ መዓልቲ ትኹን ኤማ ዝሓለፎም ብድሆታት ክፈልጥ ዘይምኽኣለ ይሕፊሩኒ። ሰባት ብደጊኦም ርኢኻ ክትፈርዶም ከቢድ እዩ። ካብ መምህር ኣማንኤል ዝተምሃርኮ ነገራት ተስፋ፣ ጽንዓት ክትሰርሕ ምኽኣል እዩ። ካብ ሓዊ ሳምሶን ድማ ንተፍቅሮ ሰብ ህይወትካ ምውፋይ ከም ዝከኣል ተገንዚበ። በዓልቲ ቤቱ ሰናይት ንኺዳና ዘለዋ ኣኽብሮት ከዓ ከም ዝዓበየ ጸጋ ወሲደዮ። በዚ ኣጋጣሚ ንመምህር ኣማንኤል ካልኣዩ ነዊሕ ዕድመን ጥዕናን ይምነየሉ። መምህር ዮሴፍ ወርቀ ሽወደን። ملحق.